NATO. ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒተ እዩ ሎሚ እውን ንኹልና ኣገዳስነት ዘለዎም ዓበይቲ ዜናታት ቆላሕታ ናይ ሚድያ ናይ ዓለም ስሒቦም ዘለዉ ክንርኢና መቸም ኤውሮጳ ካብ መዓልቲ ናብ መዓልቲ ይስተረና ኣብ ዘብል ደረጃ ኢና ንኸይድ ዘለና ምናልባት ኣብ ዝሓለፈ መዓልቲ ዝሃብክዎ ዜና ዘሰንብት ነይሩ ወይ ከዓ ዘሰክፍ ነይሩ ተኾይኑ ኤቭሪ ዴይ ነዳዲ እናወስኹሉ እዮም ዝኸዱ ዘለዉ ዳሕራዮ ፀብቆ ጥራይ ዘብል ናይ ብሓቂ እየ ዝብለኩም ዘሎ ከምዚ ንምግናን ከይመስለኩም ሎሚ ድማ ብወቅዒ ተዛሪቦሞ ዘለዉ መራሕቲ ናይ ኤውሮጳ ክንሰሚዕና በቲ ሓደ እንታይ ፀገምኩም ዘለዎም እዮም ዝዛረቡ መጀመርያ እቲ ፀገም ናቶም ክነግረኩም እየ ባዕሎም ዝዛረብዎ ዘለዉ ናይ ኣፅዋራትን ናይ ካልእ ፀገምን ኣጋጢሞም ዘሎ ክዛረቡ እዮም ፀኒሖም ድማ እንታይ ዓይነት ስጉምታ ውሽጢ ራሻ ክገብሩ ምዃኖም ክንደይ ሃገራት ካባተን ወሲነን ኣለዋ ክንርኢና ፀገም ናይ ወታደራዊ ዓቕሚ ዘሎን ናበይ ገፁ ክኽየድ እዩ እቲ ኩነታት ክንርኢና ላይክ ግበሩ ሰፖርት ግበሩ ምሳይ ፅንሑ ዋዕላ ናይቶም ኔቶ ይካየደሉ ኣብ ዘሎ ድማ እዚ ዝበሃል ዘሎ መጀመርያ እዚ ናይ ኤውሮጳ ሴኪሪቲ ፕሮብለም ኢሎም ጠቂሶሞ ዘሎማ ክንርኢና ከምዚ ዓይነት ፀገም እንተለካ ኸ እንታይ ኢኻ ክትገብር ዝግባእካ ድማ ክንርኢና ኣብ ዩክሬን ዘጋጥም ዘሎ ናይ ኣፅዋር ፀገም ድማ ብፍላይ ኣፅዋር ናይ ኣሜሪካ ትምጃሃሪ ዝነበረ ሎሚ እንታይ ኣጋጢሞ ኣሎ እውን ክንርኢና Let's start with this one. Like ምግባር support ምግባር ድማ ኣይተቋርፁ. Let's go. About its security, the skies over Eastern Europe are exposed. They have virtually no air defense, and this is a security assessment by NATO. Here's what their latest. That ብለኩም ዘና ያሰመኩም ኣዶ Europe is worried about its security. ኤውሮጳ ብዛዕባ security ናቱ ወይ ከዓ ስግኣት ናቱ ድሕግራዊ ድሕነት ናቱ ወይ ከዓ ድሕነት ናቱ ስግኣት ከም ዘለዎ ይዛረብ ኣሎ ካብ መን ስግኣት ኣሎ እንታይ ዓይነት ስግኣት ኣሎ ሓደ ብሓደ እናራኣና ክንመፅእ ኢና ስግኣት ዘለዎ ሰብ ከ ወይ ከዓ ስግኣት ዘለዎ ሃገራት ከ መርሕነቱ እንታይ ክገብር እዩ ዝግባእ ንሱ እውን ክንርኢና እንታይ ከገብሩ ኣለዉ እንታይ ይብሉ ኣለዉ ከዓ ክንሰምዕ ኢና by NATO. Here's what their latest report says. Its focus is on NATO's capabilities to protect its eastern flank. Now, these are countries in Central and Eastern Europe. That is NATO's eastern flank. The report says NATO has less than 5% of the capability that it needs. Less than 5%. سمعوا اللهم ده قدامي تناتو العما زلو نت ايسترن فلانك زبلو بخاله زراربا نمتصباق زبلو امبر نراشا مالتيو مس راشا زلوم دوب نمكلخال زتقمولو زلوم دوب نعون نمكلخال زلوم عقميهم اساس قبر ويكا ዝመዝኑ ነይሮም መምዘኒታት ወይ ከዓ ኣክንደይ ዓቕሚ ኣለና ነፍስና ንክንከላኸል በቲ ግንባር ምስ ራሻ ብዝትገጥም ንዝብል እዩ ኔቶ has just 5% of air defense needed to protect eastern flank I mean ክስሕቕ ኣይትደልን ዲኻ ግን ዘስሕቕ እዚ ምስ ራሻ ክዋግኡ እዮም ዝደልዩ ዘለዉ like just ንራሻ ንምጥቃዕ ወይ ከዓ ኣብ ራሻ ነፍሶም ንከላኸሉ ምስ ራሻ እዮም ምትፍናን ፈጢሮም ዘለዉ እጂ ድማ ክትሪእዎም ኢኹም ንራሻ ንኸተጥቅዕ ንዩክሬን ኣፍቂዶም ኣለዉ ራሻ ንተጥቅዖም ንትህቦም ግብረ መልስኻ ክንደይ ዝኸውን ኤር ዲፈንስ ሲስተም ወይ ከዓ መከላኸሊ ናይ ሚሳይልን ናይ ነፈርትን ኣለዎም 5% ካብቲ ዝግብኦም ምሉእ ምክልኻል ኣለና ክብሉ እንተኮይኖም 100% ምክልኻል ኣለና እዮም ክብሉ ዝኽእሉ ኦኬ 100 ክህሉ ኣይክእልኒ ክትብሎ ትኽእል ኢኻ 80% ንኣብነት ዩክሬን ውግእ ክጅምሩ ከለዉ ክሳብ 60% ክከላኸሉ ይኽእሉ ነይሮም እዮም ዝበሃል ሎሚ 15% በሪዱ ኣሎ በሃል ኔቶ ግን ክንደይ ዝኸውን ኣሎ 5% እዩ ዘለዎ ስለዚ ራሻ ዝተኮሰቶ ወይ ፑቲን ዝተኮሶ ዝኾነ ይኹን ሚሳይል ዕላምኡ ንክሃርም ምዃኑ ፍሉጥ እዩ ከምዚ ዓይነት ምክልኻል ዘይብልካ ኣብ ዘለኻዮ ግዜ ግን እንታይ ኢኻ ትገብር ትፍትን ሰላም ጌርካ ግዜ ክሽምት ኢኻ ትፍትን ኣብ ኖርማል ግዜ ቀደም ከምኡ እዮም ገይሮም እሶም ኣብ 2014 ዩክሬን ምስ ራሻ ሰላም ክትገብር ከላ ብመንጎኝነት ናይ ጀርመንን ፈረንሳን እንታይ ኢሎም መራሕቲ ጀርመን ሽዑ መራሕቲ ጀርመን ናይ ፈረንሳን ሰሊኹ ዝበፅሕ ሓበሬታ ንፑቲን ግዜ ክንሽምት ኢልና ኢና ኣሽኪዕናዮ እምበር ሰላም ኣይኮና እንደሊና ኢሎም ሰብ ሕጂ ብሕጂ ሰላም ክገብሩ ከለዉ ፑቲን ክሳዕ ክንደይ ክፈልጦም ከም ዝኽእል ቅድሚ ሕጂ ከመይ ገይሮም ከም ተፃወቱ ትገይም ኣብዚ ለንቀነ ሰላም ናይ ሰላም ኮንፈረንስ ኣብ ስዊትዘርላንድ ንክግበር እዩ ዝብል ዘሎ ፑቲን ለንቀነ እንታይ ኢሉ ግዜ ንመሸመቲ ኣብ ግንባር ይሰዓሩ ስለ ዘለዉ ግዜ ንክሽምቱ ዝገብርዎ ዘሎ ታክቲክ እዩ ካበይ ፈሊጥናዮ ካብ ዝሓለፈ ጉድለትና ተማሂርናዮ ብምባል ገሊፅዎ ነይሩ ስለዚ 5% ምክልኻል ጥራይ ዘሎ ንሳቶም ግን ሓዊ ይፅሕትሩ ኣለዉ እዚ ኻቲ ኩንነት ኢና ንገልፅ ዘለና ናይ ብሓቂ ዘገርም ኩነታት እዩ What are we talking about here? What kind of capability? Defense systems, rockets, troops, whatever Europe needs to protect itself from an... ኣብዝኻራይዎ
بزعبا اير ديفنس سيستم كبهال كله خنتايو مجمريا اير ديفنس سيستم انا بزعبا ديفنس اير ديفنس سيستم تراي زاربكم نيره روكيتس ون يبلومن 5% نايت زليوم روكيتس نيوروبا نخكلاخلو كاب زليوم روكيتس وي مسايلس 5% يزلوم تروبس اصوار وتهدرات سوري وتهدرات نعطوم 5% يوم I mean it's just I don't know نعي تراي دي خم تسمع عن زلو ولا سخاتكم كم يسمعكم على يجر منني هذا سب خل وتهدرات زي بلو خل اصوار زي بلو خل مكل خالنا يتصرى نفرت زي بلو يكسر مسايلات زي بلو مقام مسراشك واقاس زلو كمي جير حوي سحتر تمالي ناي نيتو حلافسي يوكرينس وشتي بتزهيبنا زلنا صوار جيراسي وشتي راشا كتهرم تخلي ايلوم حجي كندي هاجرات نتي يوكرين كتكسلو تغل حجزوم الله كصمي لك ريكم يا حدا صروي زغن صبصبات 10 هاجرات ابزين هاجرات زلهم دما قسينكم يتحضري تقداي قسينكم يتحضري just I can't believe this so to protect itself from an airstrike. They don't have it. The region is woefully under-equipped. In fact, let me quote from what a NATO diplomat said. Air defense is one of the biggest holes we have. We cannot deny it. Since the war in Ukraine broke out, NATO has not been able to do very much about it. It hasn't been able to boost its security in Eastern Europe. Oh my goodness. I mean, كاب قدام أي دحرايو قدديو. I mean, كساقاي تدلني حاجة دس قاي بحاو خاصات هايلن. I don't know. نعيت رايدي قوم تسمع عند اللهم زجان نزل لهم أصلكم سلازخليهم. ولا حنت يبلنان يمزولو زلو. ولا حنت يبلنان نبزع بازخا ولا حنت نقبريه لنا يمزولو زلو. بس يزارب له كجبر كم زلو يزارب له جن أب جبوت استجابره استوست السجوم تجن يلن. اوكي فاين امين ايروبا نوقع يتدالون وقع يحسبون يمن يروم كتب التخليقه يردعني دما ما وق زي تدل انت نيركا كو سلام يخات تصوا ناي سلام سرا يخات تقبر قداي بسلام كتفتح يخات فتن زيوم سبازياتهم جن اما خازينو زلو ما صار يبلو من ملحسهم جن اي وق قانقا تراي تزارب زلو ابي زلو تو ديسكونكت يمردا بينا زلو انتايم كوينوم انتاي وريدو Just one American Patriot system has been deployed, and this is in southern Poland. It protects an airport. This is hilarious in English. هكذا صغيرة نسمى مثلا أنت air defense system يوم جيرون زلوا بولند airport جيرون مالو ساعة. It's just unbelievable. أنت air defense system نسادة ما في بولند زبال زلوا airport أغميت أما نعا حزوم يوم زغل فخراز جبر زلوا زبال زلوا. It's an important hub for the West. This airport in southern Poland is used to send Western military aid to Ukraine. And the block زي ايربورت زخان تايز قبري لهم كا كل تاسوار كاب امريكا ديو كاب جرمن ديو كاب فرنسا ديو كاب عد انجليز ديو كما تخلو كاتان بولندي زخيت ابت ايربورت ناي بولنديو زوزع كابو بترين جيروم ني يوكرينيوم زتو سلازي ابو تاسوارات كاو سلازي وزع زلو انت باتريوت اللابو تانا امريكا اير ديفنس سيستمز ولا كمان حدا شوعات ديوم كنديه ولا عسرتني يوكرين هي مانيرم كندي كاباتن كا راشا باليستيك ميسايل غيرا بنقيراتن حجو عداتين تريفان زلوا سلازي انتهيو تي كنتات نعطوم انتهيو زي يردوم زلو عيني كفاليت زي بروح زلو it's just it's unbelievable. Is also under pressure from Kiev, from Ukrainian President Volodymyr Zelensky. He's been asking for more air defense systems. Has already used more than 9,000 guided aerial bombs against Ukraine. And we need the ability to shoot down their combat aircraft so that they do not approach our positions and borders. It is possible. It is just as possible as giving protection to the cities of Ukraine from Russian rockets. We urgently need Patriot systems. زغات مرحنا يوكريني دارجا عب نفسه كف ابتيفي دي مسألة which is every day مالتيو معالتا وابتيفي جمدم تسوى سلمتهاي ኣብቲ ሚድያ ሳቶም ጥራይን ክመፁ ዘለዎም ጉዳይ ቀዳምነት ከም ዘለዎ ንኽፍለጥ ኣፉ ኣብዘ ዝኸፈተላ ድማ እዛ ፔትሪዮት ትበሃል ኤር ዲፈንስ ሲስተም ሃቡና እዮም ዝብል ካበይ ክቡኻ ፀገም ኮሲ እዩ ንባዕሎም የብሎምን ኢና እዚ እዩ ዝበሃል ዘሎ ዘይብሎም ካበዮም ክቡኻ ናይ ብሓቂ እታ ሃገር ኣብ ዩክሬን ኣብ ዘይትወፅኦ ዓዘቕቲ እዮም ኢትዮማ እዚ ከዓ መጀመርዮም ኣይኮኑን ኣሜሪካ ንሃገራት ኣብ ዓዘቕቲ እትያ ኢዳ ሓፂባ ትወፅእ እያ ጲላጦስ እያ ኩሉ ግዜ Look at Libya. Libya እንታይ ገይሮማ ተጓዮም ነፈርቲ ምፅኦም ኤውሮፓ ኮይኖም ነቲ ሃገር ንገዳፊ ኣብ ምቕታል ተሓጋጊዞም ሎሚ ሊብያ በያ ኣላ ኣብ ሱርያ ተመሳሳለ ስጉም ተወሲዶም ኣብ ኢራቅ ተመሳሳለ ስጉም ተወሲዶም ስለዚ ትሊስታ ቀፃሊ ትሊስታ እጂ ድማ ኣብ
ኤውሮጳ ኣብ ሕምብርቲ ኤውሮጳ መፅኦም ኣብ ዩክሬን እቲ ዝገደደ ስጉምቲ ወሲዶሞ ንሪኦ ኣለና ሕጂ ድማ ንዩክሬን ከጥሕንዋ ኣይክእሉን እዮም ምክንያቱ የለን እቲ ዓቕሚ ከጥሕንዋ ኣይክእሉን እዮም ምናልባት ኣብ በዓል ኣፍጋኒስታን ሰሪሕልካ ክኸውን ይኽእል እዩ ኣብ ኢራቅ ደብዲብካ ከም ድሌትካ ክትገብር ትኽእል ኢኻ ነቲ ሚድያ ክትዕፍኖ ትኽእል ኢኻ ናይ ዩክሬን ግን ኣብ ማእከል ኤውሮጳ እዩ እቲ ሃገር ዕኒኻ ኢኻ እቲ ህዝቢ በሪስ እዩ እጂ ነዚ ብምንታይ ጌርካ ክሽፍኖ ኦፍኮርስ ናብ ራሽያ እንዲኻ ተፀግዖ ትፍትን ዘለኻ ግን ህዝቢ ዓለምካ ፈሊጥዎ እዩ እቲ ታክቲክ ስለዚ ናይ ብሓቂ ብዛዕባ እዚ ጉዳይ እዚ ፕሬዚደንት ኢሳያስ ፅቡቅ ጌሩ ተዛሪቡ ነይሩ ክዛረበ ከሎ ቅድሚ ዓመት እንታይ ዝመስል ነይሩ ኣታ ስቕ ኢሉ እዩ ዝዛረብ ዘሎ ከምዚ ክኸውን ኣይክእልኒ ከምዚ ኤውሮጳ ክኸውን ይክእሉን እዮም ኔቶ ከምዚ ክኸውን ይክእሉን እዮም እዩ ዝበሃል ነይሩ ኤቭሪ ዴይ ግን ካብ ኣፎም ክወፅእ ስትሬት ካብ ኣፎም ቀጥታ ክወፅእ ከሎ ኢና ንሰምዕ ዘለና ዓቕሚ ከምዘይብሎም ዝቐፅል እስከ ንእሽተይ and missiles for them. This is what can and should save lives right now. Clearly, Europe needs more air defense systems. So what are they doing about it? Talking for now. Hectic deliberations are on, plans are being discussed. This week, NATO leaders are meeting in Prague. Later in July, there are plans for a summit in Washington, D.C. Both discussions will center around Europe's air defenses and how to improve them. NATO and Europe need to step up because the Russian president is pressing on their vulnerability. The representatives of countries that are NATO members, particularly in Europe, እዛ ጉዳይ እዚኣ ፑቲን ኣብ ዝሓለፈ ገሊፅዋ ነይሩ ክመለሳ ኢና እንታይ እዮም ዝብሉ ዘለዉ እስከ ስምዕዎም ሕጂ እዚ እቲ ኩንነት ኣብ ተግባር ዘሎ እዩ ኔቶ ዝኣክል ኤር ዲፈንስ ዓቕሚ ኣፅዋር ከም ዘይብሉ እዩ ዝንገር ዘሎ መራሒ ናይ ኣሜሪካ ኣብ ኤውሮጳ ይዘውር ኣሎ እቲ ሰክረታሪ ኦፍ ስቴት ዲፓርትመንት ሰክረታሪ ወይ ሚኒስትር ጉዳያት ወፃኢ ናይ ኣሜሪካ አንቶኒ ብሊንከን ኣብ ኤውሮጳ ይዘውር ኣሎ እንታይ ኢሉ ሓደ Antony Blinken is in Prague this morning as part of a multi-day meeting with NATO foreign ministers. Earlier at a press conference with the president of Moldova, Blinken made headlines by leaving the door open to a key shift in U.S. policy, allowing Ukraine to fire American weapons in a Russian Federation territory. Ukraine بتي أطوار أمريكا هباتا زلا غيرا أوشت مريت راشا كتحرم علوا يلو حبيرو له أب مولدوفا تبع الهجر أوروبا خوين إذا هجر زياون أم مفراس تركب زلا كلت هجراتين أم من قدنا مفراس تركب أوروبا هجد حري يوكرين هانت كاباتن زا مولدوفا تبع كون كلا كالي تدما جورجيا تبع الدلاع كلت هجرات أم مسرحنا أمريكا لو عليك كم تي يوكرين أبكتشنا سر تربات زجاتا ما أبت مسرحتي كم زلوا كلت هجرات مجلس يدلي أبكالك زي بسفيه كزارة بلي. We haven't encouraged or enabled strikes outside of Ukraine. But Ukraine, as I've said before, has to make its own decisions about the best way to effectively. So سمعكم يا أخوان، نحن يوكرين استجباري كنبلاي نخلينا نعمتات نخلت عمز خونكم خمسة يبلع عجي نحن أبزفرهم خنبلا ما نخلينا قنت أسوار هم يمزلنا يوكرين كم دليتهم كتكمل يقوليهم فاين زمالة دماء أوشتي راشا أبزدلي وبوتا ولا موسكو كهرم يقوليهم زمالة كا بوتين سنهيلو ملتهيبوم نير نتصر زخانة زحبات زاربو زلو ازي بسفح دما أبي تزاربوم للو أبز سمعو كلت فيديوهات كبابكم يا ونهايتك ساعة كندي أمكو زلو قدايلا نزارب زلنا بخلتها من قد كنرينا وايت هاوس في المقلت يبولو سنهيلا كريكم يا this is دعمي إذا سنبدن زقرمني بس كان اسمعي أبز بسفح تزارب لنيرو NATO are meeting in Prague with military aid for Ukraine at the top of the agenda. U.S. Secretary of State Antony Blinken is among those gathered in the Czech capital as the U.S. faces increasing pressure from allies over restrictions that prevent Ukraine from striking targets with Western weapons inside Russia. Ahead of the meeting, NATO Secretary General Jens Stoltenberg said it was time for NATO members to reconsider whether their weapons could be used. مجمريا أبزوانزي أمريكا نتخلو مبزحاتات يعني يوكرين أبزحاتا نيوروبا ونعب كم درجة أبزحاتا انتهي تعاقمهم أريو يبلو مالو يوروبا مش نسهم عاقم بس لزولكم نتكونتات كنات وغيركمنا هجينا يتعاقمهم يبلو مالو جن أمريكا عاقمهم بستسأنك غي زي اللي كابينكم تسوى ولا مخازينو أصوار حنجكم بتقينون كسرح له أزي أمريكا أزي مس يوكرين كم زوج أجاتي ما خلوا أبوتكات ودي أهلا مس تشاينا دما وتحضروا متفنانة تجمر ثلاث لازم تزلوا أصوار من البات بس تشاينا وجوون كفترة سلوز غلو ناب تشاينا كتكمليهم زفتن زلوا تشاينا دما ملو مدلاويات قبر زلا هنياتو كل تعمت عبديق زبالة وجه كم دما توساق أب إسرائيل أبغازة تقبر زلا كل عينة أصوارات تفسس زلا لازم كل تأصوار دما كأمريكا يصير زلوا أمريكا at the same time كل تعبيت وجات وجازلا قبل دما مستعب عالمنا كاليت سوبر باور بهالدلا تشاينا دما نوقت الدالة there is a limit تهاجرت الليميت له كابزن العلي سلسته عبيت وقعت واقع يكلني كم زي كل دماء بتكبر نريالنا
تأفومن ملحسومن كن أي كلني عقمية باللي نمبال دلونة يبلون كل جزء كمتات يزفتن للعقم كخوني يزفتن أبكالو تجراد ما بكفيلو نابوت هدراون نابكال متتساونا يقرفو ناب زبانا بكرن أفريقيا زقبرو زلوا كايدا نريلنا يحمسوا ولا تبوتا كل زوبا كان دما هجرات عربكم مس إيران زلوا متفنان ريوو ديق زبالة متفنان مس حوتي أبكي بعرض زلوا متفنان ريوو درو خاليتي ناي 3 مليون دي أقلت خون درون أو ديقو مالو حوتي الليد مالن كان انتاي رقيبه مالو حدا نوح باليستيك ميسايل كالاي زي عوت فتنا غيرو مالو سلازي اوشتي هنداو كانوس توكيسوم مراخب كينات كهرمو خمز خلو سلازي بخلو امريكا اب وتر زلا صلاتنا تا بب وغنم نحيلي خدلو درونس ناي راشا ناي ايران نحيلي خيدلو درون دما اب استفلا بوتاتات يتزرقو حزلا حوت اللوم حزب الله اللوم كالوت حيلتات دما لو زي اتنا امريكا صلاتن جنباراتن ازي سفيو ازي حيلو نزل كل دما كتقاصر كبيدي ولا حيال تخون ولا قال تخون زي تصقم كاين وازلو ابزي جسم هذا سفيح صبصاب كنرينا 11 countries have given Ukraine the go-ahead to use their weapons for such attacks. Among them, some of Kiev's most vocal supporters, Poland, France, Canada, and the UK. زين هاجرات أبزين هاجرات زلوهم قليهم تتوقعوا من البعض حدا جاك ود كم زغل كتنقعد اللي عسرت حدا هاجرات انتهي لنا لوا أسوارنا تتكيم كيوكرين أوش تمريتنا راشا كتهارمو تخوليخو ميلو ما مالو من ينزين هاجرات إستونيا تبال هاجر الله ليتوانيا تبال هاجر الله لاتفيا تبال هاجر الله of course سويدن الله سويدن زلوهم be careful بولند تبال الله نيذرلاندز تبال الله تشيك ريبابليك الله فرانس الله كندا الله يوكي الله فنلند الله جرمن يلن ስለዚህ ጀርመን ዘለዎም ንግዚኡ ተረጋጉ ጀርመን ኣጽዋርና ተጠቀሚ በለትን ስዊዘርላንድ የላም ህናውን ሰይፊና ስዊዘርላንድ እኳ ድብሉና ይወስለን ክሳብ መወዳታ ስለዚህ ስዊዘርላንድ ኣብ ከምዚ ዓይነት ውግእ ኢዳይ ትእቱንያ ካልኦት ሃገራት ብሓውና ተባልዓ ከለዋ ሃብቲ ማብ ቀዳማይ ኩናት ዓለምን ካልኣይ ኩናት ዓለምን ሕጂ እውን ኤውሮጳውያን ኣብ ውግእ እናተሓመሱ ከለዉ ስዊስ ስትራቴጂ ናይ ቁጠባ እያ ተቐንዕ ዘላ I am sure ገሌኹም ሕማቅ ክስማዕኩም እዩ but so be it this is Switzerland ዘይ ሸራዊት ሃገር እያ ድሮ ኣብ ኩነታት ናይ ኣብነት ክበኩም ናይ ስዊስ ርቀት ኮቪድ ዝኹላ ኤውሮጳ እናተለኮተት ከላ ስዊስ ኣይንልኩትን ኢና ኢሎም እምበሽ ቀማንት መንግስትናቶም ካብቲ ናይ ቀደም ሕጊ ወፂኡ ንዝተወሰነ ግዜ ኣብ ገለገለ ስቴትስ ኣነ ተቕመጠሉ ዝነበርኩ ክዓፁና ክኢሎም እዮም ካልኦት ስቴትስ ኣብ ስዊዘርላንድ ግን ነቲ ፌደራል መንግስቲ ኪዳ ይሰምዓካ ኢና ንሕና ናትካ ሕግታት ኣይሰምዑና ኢሎም ጠቕላላ ቱሪዝም ናቶም እቲ ጎቦታት ናቶም እቲ ኣልፕስ ናቶም ከይተዓፅዎ ተወዲዩ እዚ ኩሉ ኤውሮጳ ክዕፀሉ ከምዚ ክግበረሉ ተበለ ስዊስ ኖ ንስኻትኩም ትገብሮ ንሕና ይንኽተሎ ኢና ብምባል ኣብ ቁጠባ ከየበላሽዎ ዝወፀት ሃገር እያ ነይራ ካልኣይ ኩናት ዓለም ንሓሙሽተ ዓመት ጀርመን ጣልያን ፈረንሳ ዓዲ እንግሊዝ ኤውሮጳ ኩላ ክትቃፀል ከላ ስዊስ ኩሉ እቲ ፋብሪካታት ናይ ኤውሮጳ ሃሃዲሙ ናብ ስዊስ መፅዩ ሃብቲ ናቶም ከመይ ተበጊሱ በለፅ ክትብሎ ትኽእል ኢኻ በለፅ ኣይኮነን ዝልቦና ጥራየ ዝብሎ ሕጂ ድማ መራሕቲ ኤውሮጳ ካብቲ ዝሓለፈ ክልተ ኩናት ዓለም ከይተምሃሩ ኩሉ ሃብቶም ናብ ውግእ ናብ ኒኩለር ናብ ኣፅዋር ኣብ ዝገብርሉ ዘለዉ ስዊስ ድማ ኣብ ቴክኖሎጂ ኢንቨስት ትገብር ኣላ ኣብ ቁጠባ ኢንቨስት ትገብር ኣላ ምናልባት ነቶም ሃገራት ኤውሮጳ ድማ ረድኤት ትባላ ናብ ዩክሬን ድማ ረድኤት ትሰድድ ኣላ እኽሊ ወይ ዝበልዓ ድስተ ትገብር ኣላ ስለዚ እንታይ ማለት እዩ ኣብዚ ሃገራት ኤውሮጳ ኩሉ ግዜ ሕማቕ ምርጫ ክገብራ ከለዋ they know this is the time ንዓታቶም ሃብቲ ዝድልብሉ እዚ ጥራይ ኣይኮነን ከምዚ ኩነታት ምስ ኮነ ሃገራት ኤውሮጳ ጀርመን ንጀርመን ስለ ደይኣምኑ ፈረንሳ ንፈረንሳ ስለ ደይኣምኑ ጣልያን ንጣልያናውያን መራሕቲ ስለ ደይኣምንዎም ገንዘቦም ሒዞም በዛ ጎዳ ጉዲ ገይሮም ናብ ስዊስ ገጾም እዮም ዝመፁ እቲ ገንዘብ ድማ ናብ ስዊስ እናተኣከበ ክመፅእ and this is the secret ናይ ስዊስ secret ስዊስ ገንዘብ ናይ ካልኦት ወሲዳ እንድሕር ኢሎማ ከይዳ ኣይኮነትን ወሲዶሞ ቦርሶኦም ተሸኪሞም ኬላታት ናይ ሃገሮም ኣሽኪዖም ለሚኖም ኣብ ባንክታት ናይ ስዊስ እዮም ዘቐምጥዎ እዚ ሰራቂት ኣይኮነን ስዊስ ሰራቂት ዝብል ዘይርድኦ ጥራይ መፂኻ ገንዘብካ ሒዝካ ብክሻ ለሚንካ ኢኻ ትእትዎ ናይ ስዊስ ባንክ እንታይ ክትገብር ደሊኻ እንድሕር ኣምፂኻ ኣላ ወርቂ ናይ ኣፍሪቃ እንድሕር ሰሪቓቶ ተልካ ኣፍሪቃ ከይዳ ኣይኮነትን ኣምፂኣቶ ስዊስ እቲ ካብ ኣፍሪቃ ዝሰረቐ ነቲ ቦርሳ ተሰኪሙ ለሚኑ ኣብ ስዊስ ባንክ ኣቐሚጥዎ ኣሎ that's why Swiss is rich ሃብታም ሃገር እያ I'm happy ኣብ ስዊስ ይነብር ምህላወይ ስክፍታ የብለይ ብሓፈሻ ግን ልክ ሕጂ እቲ ቀደም ቅድሚ 70 ዓመት ዝገብርዎ ዝነበሮ ካልኣይ ኩናት ዓለም ትነቕፎም ተነርካ ሎሚ ኣብቲ ናይ ካልኣይ ኩናት ዓለም ክጅምር ከሎ ዝነበረ ዝገብርዎ ዘሎ ባህር ናይ ኤውሮጳ ሎሚ ደግሞዎ ስለ ዘሎ ራይዎም እንታይ ይብልሎ ሕጂ ኣፅዋርናታ ተጠቂምኪ ዩክሬን ንውሽጢ ራሽያ ህረሙ ይብልዎና ኣለዉ እዘን ሃገራት እዚኣቶም ፑቲን ከ እንታይ ኢሉ እዚ ትብልዎ ዘለኹም እዚ ኣፅዋር ናብ ዓድና
هاجرنا مريتنا كحرم تدلي وزلهم قبل ملسناتو يوكرين يكونن كنبو نفس وكفت أسوار أبوتو زدلينا علامة كنهاربوا لينا أيلوا مالو من البعض دي سمعكم ويونزي ترداكم تلو listen here. All countries should be aware of what Is pressing on their vulnerability. the representatives of countries that are NATO members, particularly in Europe, particularly in small countries, should be aware of what they are playing with. They should remember that these are primarily countries with small territory and dense population. انتي بلتني زي ما راحتي زي ما يروبا بزعبان انتي زاربو خمزلو ناي بحق ترديوهم على دي اي تردو من نعي قريمني زلو زين هاجراتياتن ساق حزب زغمت الله نعش هاجرات يعني لهم every زخونة هاجرنا ايروبا زخونة هاجرنا ايروبا مالتي ان راشا نشتي هاجر شاقويت يعني نشتي هاجر راشا is a giant ازيو اب هاجري كند كونتيننت ايروبا زوادادر راشا زبال هاجر هذا زيهم شاقويت زخونة هاجرات حيزو بزعك حزب زغمت الله نعبام كوينهم وتدرام دبرات ناتهم أما أكل هزبي زبل زلوا سلسة حنت تاكتيكال نيكولاراوي أصوار تدربيو كندي ساعة كندي عنوات كتفتر كم تغلي يسفلت سلازي اتزارب وزلو وتزحتر وزلو حوي ناي بحق أستوعب لهم ديم زقبر وزلو ويس بسمعي ديم زارب وزلو نابلي زارب زلهم لذي زين هاجرات زياتن ريون حوي أصوار ناتن تتكمن بيوكرين جيرو المريت راشا كهرمو نيوكرين نجيرو مالو green light يبا مالو so اتوتيت كنرينا سلازي تنقا خمزة ليوكم لكم كلو كابزير تبقي سيكو against such provocations. Well, let's take a look at the arsenal Ukraine has access to and just how far those weapons can strike inside Russia. 3 types of those Western-supplied munitions can hit targets less than 100 kilometers in. ثلاثة عينات أسوار توهيبوا لنا أبنت تبلا ناي فرنسا ناي عاد إنجليز ناي أمريكا ثلاثة عينات أسوار يرلو إذا أسوار زي كابين أبي كهرم يخل اسكن اسمعيو inside Russia, potentially reaching the cities of Donetsk and Belgorod. The next group includes rockets, bombs, and UAVs from the US, the UK, and Portugal. Now, they can reach up to 300 kilometers deep inside Russian territory. But the long-range Storm Shadow cruise missiles pose the biggest threat. They can strike up to 550 kilometers. سلازي كلت عينات ثلاثة عينات أسوارات كم زلو قل يوم كسا 100 كيلومتر وشت دوب راشا كهرب زخلولو كالاي درجة دما كساب 300 كيلومتر نوشت راشا كهرب زخلالو اتوم كالو دما بفلاي ناي فرنسا ناي عد انجليزن زلو مالتيو زوم شادو ستورم شادو زبحال مالتيو كساب 500 كيلومتر اوشت راشا كهرب زخليو بخالا زراربا وديق زبالي مريت ناي راشا كهرب زخليو كساب موسكو كينا موسكو ونحاليفو كهرب زخليو so if this is the case انت عينت قبر ملسي كبلسيو براشا إل كان خد قمت دما ناخد حاسب زقبرك كايو it's very very scary time نالبعد قال لهم إذا كنا تاتزي نوجي زقانن فيديو زقبر زلهم مثلكم يخليه معربا ميديا أبيتو كاي زلو my friend سالساي كنات على ديق زبالة كنات يجمر زلو we need to be careful about this. Deep within Russia. The UK and France supply these missiles and have supported potential attacks on Russia. Ukraine also wants to replenish its Western arsenal with the nuclear-capable F-16 fighter jet. Russia's foreign minister has cautioned against dragging the conflict in that direction. These F-16 aircraft will be destroyed, as well as other types of weapons supplied by NATO countries to Ukraine. At the same time, it should be borne in mind that F-16 fighters have long been the main means of delivery within the framework of the so-called joint NATO nuclear missions. Therefore, we cannot but consider the supply of these systems to the Kiev regime as a deliberate signal action by NATO in the nuclear sphere. They're trying to make it سنتاي زبل زلو زارب زلو هترى سبع كونن منيستر قدات وصايني راشا يو سيرجي لافروف تي F-16 بحالا نفرتي أبز حلفة أنتي لكم نيرة ناي بلجيوم ثلاثة زخنا نفرتي يوكرين كباك كم زخنا يزنقر زلو بلجيوم مالت براسلس يو مسأتي ناتو أوي زلو هيد كورترس ناتو أوروبا حبرت هيد كورترس ناتو أبراسلس زلو سلزي أنتي زقبر زلو ورايلهم يومون زخنا خمس قبروه سلزي ناتو بلجيوم ثلاثة F-16 كتبايا زي F-16 بحال دما ملو بملو تي signal action by NATO سلازي كاب ناتو زبقسنا ناتو أصوار سلازو خانا زي زخانا بوز تكع نا F-16 ولا F-35 دفرهانا يكونن كن مكتاينا كن حرمينا كن سعرينا كم تخالات وعراتهم انتقونا كن قبر ملسنايزي أب يوكرين يكونن كنبو أبتزم الكتاك أبوتاينا قبر ملس كن هبي زبل زلو This is a quite bold كنتات كنري زي أجيو استطعنا نجى ستورينا نرزلنا من البعض عفين ولو تمرابا ميديا تزاربوا زلو فقرات رايد اسمعك اسمعنا زلو تكون النتقل
ዓለምና ናበይ ገዛ ትኸይድ ከም ዘላ ክበርሃልኩም ክኽእል ኣለዎ እዚ ብጣዕሚ ሓደገኛ ኣንፈት ሒዙ ዘሎ ኩናት ኢና ንዛረብ ዘለና ኣክንዳ ኣብ ጣውላ ብሰላም ክግበር ዝኽእል ፑቲን ኣብዚያ ለንቀነ ጥራይ ኣብ ውሽጢ ሶምን ጥራይ ድዩ ኣብ ውሽጢ እዛ ወርሒ 5 ጥራይ 3 ግዜ ወይ 4 ግዜ ንሰላም ድልው ምዃኑ ተዛሪቡ ኣሎ ንሰላም ድልው ምዃኑ ዲስካስ ክገብር ሰላም ዘይኮነስ ዲስካስ ክገብር ኔጎሽየት ክገብር ድልው ምዃኑ ገሊጹ ኣሎ ስለዚ ናይ ሰላም ኣንፈት ኣብዮም ናብ ኩናት ዝኣቱ ዘሎ መን ምዃኖም ክርዳእና ክኽእል ኣሎ Clear to us that the United States and NATO are ready for literally anything in Ukraine. RT correspondent Igor Zhanov brings us more. You know what they say, desperate times call for desperate measures, and well, it seems that such times have come for Ukraine. It is becoming increasingly difficult for Kyiv to paint a bright and uplifting picture. So እንታይ ዝብል ዘሎ desperate times call for desperate measures ኣብ ሕማቕ ደረጃ ክትወድቕ ከለኻ ሕማቕ ስጉምቲ ኢኻ ትገብር ስለዚ ኣብ ዩክሬን ድማ ኣብ ሕማቕ ደረጃ ወዲቓ ስለ ዘላ እቶም ነቲ ውግእ ፋንድ ዝገብሩ ዝነበሩ እቶም ነቲ ውግእ ዝጉስጉሱ ዝነበሩ ኤውሮፓን ኣሜሪካን ኣዝዩ ሓደገኛ ዝኾነ ስጉምትታት ክወስዱ ይጎዩ ኣለዉ እዚ ድማ ናበይ ክወስዳይ ነታ ኮንቲነንት ሓቢርና ክንሪኦ ኢና but this is ሓደገኛ ደረጃ በፂሕና ከም ዘለና ጥራይ ምፍላጥ የድሊ 2 days ago he was referring to the statements from Macron and Scholz, the leaders of France and Germany. They said Ukraine should strike deep inside Russia, France and Germany. In response, Putin highlighted Europe's greatest weakness right now, the eastern flank of NATO. And he was referring to the same region that we just spoke about. Apparently, some of his advisors want him to go a step further. They want the Russian military to, quote-unquote, demonstrate its nuclear power in Ukraine. Does that mean a nuclear attack? Well, Putin's advisors did not spell it out, but they do want him to consider, and I'm quoting again, a demonstrative strike, something that can send a message to the West. So እንታይ ዝበሃል ዘሎ it's really I don't know man this is ፑቲን እንታይ ዝገብር ዘሎ ሕጂ ድሮ ናይቲ ኒኩለራዊ ኣፅዋር ታክቲካል ሚሳይልስ ኒኩለራዊ ኣፅዋር ናቱ ትሬኒንግ ወይ ከዓ ይፍትን ኣሎ ክትኩስ ካ ደሊሎ ስለምንታይ ክትኩስ ደሊሎ መስለኩም ብኣፉ ጥራይ ተፈራሪ ስለ ዝመስሎም ዘሎ ብተግባር ክገብሮ ምዃኑ ከርእዮም ደሊሎ ዲዮ እዚ እንታይ ብዛዕባ እንታይ ንዛረብ ኣለና ብዛዕባ ኒኩለራዊ ኣፅዋር ኢና ንዛረብ ዘለና ድሕሪ ካልኣይ ኩናት ዓለም ኣብ ተግባር ዘይተገበረ ኢና ንርኢ ዘለና ብተደጋጋሚ ቀይሕ መስመር ናቱ ነጊርዎም ኣሎ ብተደጋጋሚ ኤውሮፓ ግን ነዚ ጉዳይ እዚ ስለ ዘይሰምዕዎ ዘለዉ እንታይ ክገብሩ ሕጂ ነቲ ኒኩለራዊ ቀይሕ መስመር ናቱ ልክዕ ከምዛ ንዩክሬን ውግእ ብተደጋጋሚ ካብ 1991 ጀሚሮም በጃኹም ናብ ዩክሬን ኣይትምፅኡ ንዩክሬን ብዘይ ሻራዊት ሃገር ግደፍዋ ኣካል ናይ ኔቶ እንተኮይና ዩክሬን ንዓና ሽግር እዩ ስለዚ ኣይነፍቅድን ኢና ካልኦት ሃገራት ካብ ፍቓድና ወፃኢ ኩሉ ነገር ጌርኩም ኢኹም ሓደ 10 ሃገራት ኢትኹም ኢኹም ኔቶ ዩክሬን ግን ኣይተኣቱን እያ ናፃ ሃገር ክትከውን ግደፍዋ ኢሉ ኣሜሪካ መን እዮም ሶም ራሽያ እንታይ ኣለኩም ድኻታት ስኻትኩም ንዓና ተስምዑና ኣይኮንኩም ኢሎም ነዚ ውግዚ ከም ዝጅምር ዝገበረቶ ክንደይ ግዜ ደጊመ ፕሮፌሰር ጀፍሪ ሳክስ ጆን መርሻይመር ኩሎም ነጊሮም እዮም እዚ ሓቂ ኣብዚ ከምፅልኩም እየ ሕጂ ድማ بتدقاقام كأي مسمرناتي أسوارات ناتكم إسخاتكم ما نجد تقبروا أسوارات ناب مريت راشاك أتو تجميرو كأي مسمري لو نعوي ساقرود لو سلازي قبر ملسين خب كم صدالي وي كم زخل كفلتوب نيكولار كتكوس كم زخل يوزن قرزلو and this is I don't know نزينا قرز ريبورتي قبريل لانت ميديا أنا معراب it's just نايب حكي زكرب قلنا it is what it is. So Brussels has been cautioned. Europe is in Russia's sights. If Moscow decides to strike, how will Europe protect itself? This is where Europe's internal rifts begin to surface. The bloc cannot agree on a single strategy. So far, their approach has been fragmented. Germany is pushing for the Sky Shield initiative. It was launched last year. The plan is to develop a shared air defense system using American and Israeli technology. More than a dozen countries have signed up for the Sky Shield. انتهينا مجمرة نايزا فيديو أوروبا نفسنا كلاغل 5% تراي عقم زلو ويلنا انتهي كي ضرب له سكاي شيلد اور اتموسفير شيلد يبلو له ضرباتات عبيت ضرباتات بحجك كبر زغل 10 عامات ويل علي كوزلو زغل تكنولوجيا مزارب زلو ابونا يتسمعون له اتد زارب وزلو نبصاي زغبري اتد زغبر وزلو كايدا دما حجي وق كجمر زغل حجي كتكوسالهم كم زغلو اي دونت نو انتهي عينت أكيدا يبقى من دقرمي كل نجارم تزقبروا زلوا زقرمي بقى بس أبز حلفة فيديو متيال كونيرة ولا تأسوارات تصداتهم من أمريكا تزبلت أسوار زبالة زنا برون يسرح كم زيلو كم لا ساينا زي حنت كم زي رايو as they're a prime target for Russian missiles.
But if Moscow knew the trouble these US-supplied Abrams tanks are causing Ukraine, they might not bother. Let them keep them. The M1 Abrams, America's main battle tank, a veteran of fighting Saddam. እዚኣ ታንክ እዚኣ አብራምስ እያ ትበሃል ገለ ካብቲ ቅድሚ ውግእ ከይጀመረ ከሎ ንዓውደ ኩናት ኣብኡ ከላ ጠረቅ ኣቢላ ትውድኦ ገይሮም እዮም ሸይጦም ኣሜሪካ ምሻለካ እዚኣ ታንክ እዚኣ ተውቶ ውግሲ ምሉእ ብምሉእ ዓወት ከም ዝጎናፀፍ ኣብ ዩክሬን ተራእዩ ግን ኩሉ በንፃሩ ኮይኑ ፀኒሕዎም ወላ ሓንቲ ለውጢ ከተምፅእ ዘይከኣለ ዘይኮነሲ ዝኾነ ይኹን ኣብቲ ዓውደ ኩናት ፅልዋ ከም ዘይብላ እዛ ዛንታ እዚኣ ከመይ ገይሮም ሰሪሖማ CNN እዮም ሰሪሖማ ማይኖ ከመይ ገይርዎ እዩ I have no idea ደገርም እዩ ኣም ርግፀኛ እዛ ቪድዮ እዚኣ ውፅእ ምስ በለት ከም ዝደምሰስዋ ግን ክንደይ ጉሒላን ሓያላትን ስለ ዘለዎ ሴቭ ገይሮም ነቲ ቪድዮ ነቲ ሓቂ ኩሉ ግዜ ይውፅዎ እዮም ክንደይ ቪድዮታት እዩ ዝድምሰስ እጅ ስምዕዎ እንታይ ኮይና እዛ ቪድዮ I'm in Iraq and desert insurgents, but muddy Ukrainian fields and $500 attack drones, not so much. There was such a fuss around whether Ukraine would get these, but from the moment the decision was made, yes, through the training, through the time it took to get to the front line, the war has enormously changed. All 31 America gave are now in one area in the east where Ukraine is losing ground. Training in Germany, the interior in Ukrainian, and while there is gratitude for all US help, they can't pretend this is working. Його броня на сьогоднішній момент абсолютно недостатня. Вона не захищає екіпаж. Ну, насправді на сьогоднішній ስንታይም ዝብል ዘሎ እዚ ኣፅዋር እዚ ወላ እኳ ይቐኒየልና ስለ ዝሃብኩምና ግን ሶሪ ኣብ ውግእ ክሰርሕ ዝኽእል ኣይኮነን ኢሎም this is the reality every ኣፅዋር ናይ ኣሜሪካ the same reality ዘጋጥሞ ዘሎ ሚሳይላት ዝሰድዎ ዘለዉ ዕላሙ ከም ዘይሃርም ነጊርናኩም ኢና 56-57% ዝሃርም ዝነበረ ሎሚ 6% ዕላሙ ክሃርም ዝኽእል ምክንያቱ ራሻ እቲ ናይ ኤሌክትሮኒክ ወርፌር ዝብልዎ ጃሚንግ ነቲ ናይ ጂፒኤስ ብዝለዓለ ሓይሊ ዝሰርሓሉ ስለ ዘላ ዝኾነ ኣፅዋር ናቶም ዕላሙ ክሃርም ከም ዘይክእል ገይሮም ኣለዉ ልክዕ እዛ ታንክ እዚኣ ድማ ኣብ ዝወፀቶ እቲ ኬሚካል ዝበሃል ድሮን ገይሮም $500 ዝፈሪ ብኣ ገይሮም በግ የብልዎ ኣለዉ ስለዚ እዚ ታንክ እዚ ጠቕላላ ክሰርሕ ዘይክእል እዩ ኣብ ዩክሬን ኢሎሞ ኩሉ ኣፅዋራት ናይ ኣሜሪካ ኣብ ዩክሬን ክሰርሕ ከም ዘይክእል እዩ ዝኸውን ዘሎ it's really it's a new world እዚና ንብል ዘለና ራሻ ወታደራዊ ዓቕምናታ ክሳዕ ክንደይ ሓያል ምዃኑ ኤቭሪ ፊድባክ ናይዚ ድማ ቻይና ትሰምዖ ኣላ እዚ ቻይና እንታይ ዓይነት ውጊ ኣፀር ኣሜሪካ ክትጥቀመሉ ዘለዋ ኮፍ ኢላ በቲ ዘለዋ ናይ ቴክኖሎጂ ዓቕሚ በቲ ዘለዋ ብፍላይ ኣብ ድሮንስ ኣሽሓት ድሮንስ ከተፍሪ ትኽእል እያ መዓልቲ ራሻ ቻይና ብፍላይ ቻይና ስለዚ ንራሻ ከማን ዘይከኣለት ኣሜሪካ ምስ ቻይና ክትዋጋእ ትሓስብ ኣላ ጀስት እንታይ መሆን ብሊና ምርኣይ ጥራይ момент це війна проти. Тепер, коли виїжджає танк, його завжди намагаються вразити. Ціль номер один. На полі бою виходить. Без захисту екіпаж не живе. They've learned the hardest way here in the pitched battle for the city of Avdiivka. One of their drivers lost a leg recently. Off camera, they show us how they're adding active armor plates on themselves. Then there are the shells. Not enough. Of the wrong type. For the wrong sort of fight. Те, що ми маємо, більш розраховано на прямі танкові бої. Досить часто ти працюєш як артилерія, тобі треба розібрати посадку або будинок. У нас був випадок, коли 17 пострілів хапало на стоїть. Better than Soviet tanks. እዚ ታንክ እዚ ኣብ ከምዚ ዓይነት ዓውደ ኩናት ክሰርሕ ዝኽእል ኣይኮነን እዚ ታንክ እዚ ክስራሕ ከሎ ንናይ ኣሜሪካ ወታደራዊ ሓይሊ ዝተሰርሐ እንታይ ማለት እዩ ኮምፕሊት ኤር ዶሚናንስ እንተለካ ሱፕሪዮሪቲ ኣብቲ ዓውደ ኩናት ብኩሉ ዓብላልነት እንተለካ ጥራይ ክሰርሕ ዝኽእል ኣብ ከምዚ ዓይነት ንሕና ንዋግኦ ዘለና ውግእ መን እዩ ዘለዎ ዓብላልነት ራሻ እዩ ዘሎ ዓብላልነት ኣብ ከምዚ ዓይነት ውግእ ቆል ሓንቲ ለውጢ ከምፅእ ዝኽእል ታንኪ ኮይኑ ኣይረኸብናያን ኢሎም ናይ ዓዲ እንግሊዝ ነጊረኩም እቲ ብራድሊ ዝበሃል ኦልሬዲ ክንቀሳቐስ ኣይከኣለን ኣብቲ ጭቃ ኦልሬዲ እዚ እሱ እውን ዝሰርሕ ከም ዘይኮነ ነጊሮም ተዛሓሸ ናይ ጀርመኒ ተባሂሉ ኩለን ካብ ተማሪኸን ኣብ ራሻ ኣለዋተን ቨርሽንስ ናይተን ታንክታት ስለዚ እቲ ኣፅዋራት ናይ ኤውሮጳ ደይ ኣፍተር ደይ ኣብቲ ውፅኢት እውን ናይ ኣሜሪካ ይኹን ናይ ኤውሮጳ ከምቲ ውፅኢቱ ከምቲ ንሳቶም ዝጀሃሩሉን ዝዛረብሉን ከም ዘይኮነ ኣብቲ ዓውደ ኩናት ወላ እቲ ፔትሪዮት ዝበሃል ፀረ ነፈርቲ ኤር ዲፈንስ ሲስተም ዝብሎ እሱ እውን ንባዕሉ ዓቕምናቱ ድሮት ከም ዝኾነ ንሱ ዘይከላኸሎ ሚሳይላት ናይ ራሻ ከም ዘሎን ንሱ መፅኡ ነቲ ፔትሪዮት ንባዕሉ ይሃርሞ ከም ዘሎ እዩ ዝንገር ስለዚ ዊ ኣር ሓደ ኣዝዩ ሞደርን
بناي تكنولوجي وجي كنبلا نخلنا من يزل على تكنولوجي زلوا يتوقع بزوانسي نراشا كند منتاي نعقوان يروم كند منتاي حبرت سوفيت لو زارجز تفش زبال نيرو ابعدو كينات زاغن كوم خمزه يكون امريكا زز صراحته يزقاص زلو وصيت كمصاي كالن حيل ميزان ترينين سلطنا زهبو كلنا امريكا اتس نوت وركينج بزي سرهيلن ساتلايت ولا كل نغراتناتهم كل تسليو عقمي يزوهبو زلو يوكرين كل نغر يزوهبوم زلو كل جني سري هلن سلازي and by the way أبزيها حنت كجلس لكم زدلي حدا نايراشا حلافي زارميرو انتي قبل سميه مثلكم سراويتنا يوكرين الوم أنصارنا يمزوا جوزلو زي شو مهابهم جن جايلو حدا كابتي زبالة سراويت مخانو مفلاتن بجنزابني يدليلو سراويتنا عالمي كوت beyond Ukraine. دايلو سراويتنا يوكرين ناي بحكي حيال أزي حيال تواقع يلو ناي فرنسا ونا أمريكا فلا ناي فرنسا وينا عاد إنجليز وينا جرمن أصلت أنت ما تسيو كسلت نوم it's a joke يلو أتوم ناي جرمن ناي فرنسا أنت زلبو من يروم كاب يوكرين سلت أنا موصدن يروم يلو سلت أنا كبز خلاب زوانزي يوكرين يلو مغنياتو it's modern warfare تحيل وق بتكبر زواجو زلو أب عالم تزبلت سلت أنا زبده رجماني راشا يقاو Russia. There is no discussion for this. Russia اتزلت أنا وجه تمكر زلوا سراوي زلوا هجري هاتون. بس أنا أبي إرترا لمي talk about it. حنتك نقرأكم أبزي. أفريقيا. I'm talking about Africa. أفريقيا تزبلت السلطنة أنا وتهدرا وحيل كبزغل. إيرترا تراي كاليلن. I cannot name any country وتهدرا سلطنة كتبت خل. من البعض تزجانون زلقون سرايتنا إيرترا نخلص بابا قوي حيلو دلوا كمسلي لكم خمس لكم خلي no كند سرايتنا إيرترا أب مودرن وق أتيو زمكتن زتعوتن يلا بأفريقيا زخون سرايت name one just give me a name name أي خاطب لا كينيا أنا يوجد ساتيو or South Africa أنا يوجد ساتيو or I don't know Egypt أنا يوجد ساتيو you can name many military na Ethiopia we know እንታይ ክኸውን ኣሎ ስለዚ እቲ ዝበለፀ military power ኣብ ኣፍሪካ ናይ ኤርትራ እቲ ዝበለፀ ስልጠና ናይ ውግእ ናይ ሪል ውግእ ናይ ሸው ምሽ ኣለካ ዘይ ታቱ ጌርካ ገለ ቅርፂ ገለ ክንዲ ገለ ቀላፅም ጌርካ ገለ ክዳን ገለ ተኸዲንካ ገለ እግርካ ከምዚ ናይ ኮማንዶ እናተገባጣልካ ስፅቡቕ እዩ but that doesn't make any sense ኣብ ውግእ ከምኡ ዝበሃል የለን ውግእ ማለት ጥሜት እዩ ውግእ ማለት ፅምኢ እዩ ውግእ ማለት ሽግር እዩ ውግእ ማለት ስቃይ እዩ ውግእ ማለት ጭንቀት እዩ من يخيخلو ناس قدات زي وق مالت ننوه ساعات بقرها مقعز مالتي وق مالت أبزي أير أبزي بقول بوتا كوف مبال مالتي نزز فلتو مني سرايتنا يرترا ترايو تاب سرايتنا يرترا لا على استمكرو ناس قداي زي لا سلازي اتزبلز السلطنه ناي سرايت كبز خلاب افريكا the number one if people know هاجرات من البات ايرترا مسنا امريكا صقم زلوا سلازي بالبر ايرترا تزبلز السلطنه ناي وتدراو حيل كتب تخليا من البات اب كالا عالم تديبلكا مابت ايرترا ناي انجينير ناي وتحدراوي بيز ناي ايرترا سلطنه نمولا افريكا كبز خل حدا زبلز يونيفرسيتي ناي ميليتري ناي ميليتري زبلز يونيفرسيتي ويكا كولج ايرترا كتكبر تخل سلامتاي ab real time test زخونه سراوي سلا زلوا ab real situation زمالتك مس عقمد يكون ويكا مس مزنو تواجد يكونس مبزحتهم سراويتنا فرنسا كسلطنو خلو مس وين تواجدوا مس قبر شبارة تواجينا يلوم ab ما اليوم ab بركينا فاسو خيدو مس قبر شبارة يواجو وين سراويتنا أمريكا بأفغانستان كيدو بتدخل السليان قالون غيرو مس طالبان تواجيو وين قال ملعب العراق كيدو مس طالبان تواجيو زيتينا عودوا كلها على الناس بلون زلوا بدهم لهم سرايتنا إيرترا مسوين يتواجه نيرو مس 10 أسف بزح زلوا اليوم 10 أسف سرا عدكن سنك أنزلهم سراويت مسوين تواجه ميم سعر نيرو تديهم لهم سلازي كندنا سراويتنا إيرترا تمكرو زلوا يلا ولا راشا وانت بلنا يس راشا the most latest modern وج تواجه ميم سعر زلوا أنصار the whole collective west that's why سراويتنا توب لعلزبالة زي سلت أنا كبز خلنا بلو زلنا أزي هذا جزء تي ننوح عمتها زي تزرب له كسر ربق له كسر كان كلنا it's a very very important زعبا سرايتنا إيرترا تبص سلز بمرداتان كله نازل له مجنان كايكون زي تي reality نزيز نقرأك
and I'm very very sure ታብ ሶማላውያን ኣብ ኤርትራ ዝተዓለሙ ሕያል ተፃዋርነ ዘለዎም ኣሚ ሳዋ እንዲና ነርና ሳዋ ናይ ኤርትራ እንታይ ዝገብረካ ክሳዕ ክንደይ ሓያል ሰብ ክትከውን ከም ትኽእል ዝገብረካ ከይተሓፀብካ ንክንደይ ግዜ ክትነብር ትኽእል ከይበላዕካ ንክንደይ ግዜ ክትነብር ውግ ማለት ከምኡ እንጆይ እናገበርካ ሙዚቃ እናሰማዕካ ትነብር ሂወት ኣይኮነን ውግ ማለት መሬት ኩላ ቀውጢያ ትኸውን ውግ ዝነበርኩም ኤርትራዊ ኩሉ ይፈልጦ እዩ ስለዚ ንከምዚ ዓይነት ትሬኒንግ ክበካ ዝኽእል ድማ ንከምኡ ዓይነት ሂወት ዝነበረን ተመክሮ ዝወሰደን እዩ እዚ ድማ እቲ ሪያሊቲ እዩ ኣምሹር ነዚ ኩነታት ናተይ ካባይን ላዕሊ ትፈልጥዎ ንዝዛረበ ዘለኹ ኣነ ልዕለይ ትፈልጥዎ ከም ዘለኹም ንእሽተይ ሰሚዕና ክንሰግር ኢና ሕጂ ከም ወትሩ ማለት እዩ ሓንቲ ዘምፅሉ ይብሉን ከመይ ገይሮም ነዛ ሕጂ 30 ዓመታት ፈቲኖም ዝፈሸለቶም ናይ እንቁ ቆፅራዊ ስርዓት ንዓ ከመይ ገይሮም መልክዕ ትሕዝዋ ብግብሪ እንተሪኢካ እዩ ዝበሃል የለን ሕጂ መምክነታ ናይ ዩክሬን ገይሮም ካንፅዎ ደልዩ ዘለዎ ከም ብሓድሽ ኔቶ ዝበሃል ፋሕፋሕ ኢሉ የለን ዓቕሚ ዝበሃል እውን የብሉን ንዕኡ ከም ብሓድሽ ሰሚዕኩሞ ብዛዕባ ኔቶ ዝብሎ ዘሎ ኤግዛክትሊ ብኣፎም ክዛረበው ከለዎ ሰሚዕና ነርና ድሽ ከተበራብሮ ክትክእል ኣለካ ኣብቲ ፈለማ ናይ 30 ዓመታት ሽዑ ብዝረኣዮም ዝነበረ ንዓታቶም ምስ ናይ ዝሑል ኩናት ተመክሮ ኣዛሚትካ እቲ ሕብረት ሶቪየት ዝነበረ ሩስያ ስለ ዝኾነ ንሩስያ ኮንቴይን እንድሕር ጌርካ ዕብለላካ ከተረጋግፅ ትኽእል ኢኻ ኣብ ዓለም ስለዚ ኮንቴይንመንት ቀዳምነት ሩስያ እቲ ዝዓበየ ስጋኣት ዝረኣዮም ዝነበረ ሽዑ ንሩስያ ከመይ ጌርካ ኮንቴይን ትገብራ ኣብ ክራይሚያ ምፃእ ኣብ ኡክራይንያ ምፃእ ኣብ ካልኦት ኣብቲ ከባቢ ዘለዋ ንዓተን እናደገፍካ ከመይ ጌርካ ትቅርቅራ ንሶቪየት ከምዘይ ትወዳደር ምክንያቱ ሰረት ናይ ቴክኖሎጂ ቤዝ ናይ ሩስያ ካልእ ዝተፈላለየ ወተሃደራዊ ዝበሃሉ ግምታት ኢኻ ተወዳዳሪት ክትከውን ትኽእል ኣለና ሽዑ ዝነበረ ናታቶም ስሕታን ቅማረ እየ ዝብላ ኣነ ቻይና ፓወር ሃውስ እያ ክንጥቀመላ ንኽእል ኢና ሕሱር ፀዓት ኣሎ ሕሱር ጉርበት ኣሎ መበገሲ ዝኸውን ሓደ ኢንዱስትሪታት ኣሎ ስለዚ ንቻይና ክንጥቀመላ ምእንቲ ብሙሉኡ ናይ ኤውሮጳ ናይ ኣሜሪካ ዝበሃል ምህዞታት ቴክኖሎጂ ሓድሽ እንተኣትብሎ ናብኡ ተስግሮ በቲ ኡ ዘሎ ሕሱር ሌበር ሕሱር ፀዓት ትሑት ደረጃ ናይ ሃልኪ ክትግብት ትኽእል ኢኻ ቢልዮናት ይኮነስ ትሪልዮናት እውን ክትገብር ትኽእል ኢኻ ሕጂ ንቻይና ንጥቀመላ ነቲ ዕብለላ ክረጋገፀሎም ምእንቲ ኣብዘን 30 ዓመታት ግን ኣንፃር ትደለይዎ እንዳሓለምዎን ቻይና በሎ ከይዳ ወፅያ ቻይና ሎሚ ብቁጠባ ብወተሃደራዊ ሓይሊ ቴክኖሎጂ ብዝተፈላለየ ካልእ መለክዒታት ቀዳመይቲ እንተተባሃለ ምግናን ኣይኮነን ኣብዚ መፅእ 10 ዓመታት ከዓ ቻይና ናበይ ገፃ ክትከይድ ኣሜሪካ እውን ናበይ ገፃ ክትከይድ ተን ካልኦት ናይ ኣሜሪካ መሓዙት ዝበሃላ ናበይ ክኸዳ እንድሕር ኢልካ የለን ሕጂ ሽፍት መፅእ ኣሎ ሕጂ በጨቅ ዝብል ዘሎ ኣካይዳታት እንድሕር ኢናዮ እምበኣር ስግኣትና ቁፅሪ ሓደ ስግኣትና ቻይና እያ ስለዚ ኮንቴይንመንት ናይ ቻይና ብኸመይ ተብሎ እዚ 10 መዓልቲ 20 መዓልቲ ገብር ደውዝዎ ዘለዎ ሓድሽ በቲ ወረቐቶም ኣይትሪአና ፌር ኮምፒቲሽን ይብለካ ሸጠፊ ኮምፒቲሽን ዝበሃሉ ኣይኣምንን ኮምፒቲሽን ዝበሃሉ ኣብ ኣእምሮኦም ኣይሰርሕን ዚሮ ሳሚ ኣብ ኣንጎሎም ዝሰርሕ ስለዚ ንቻይና ክቅርቅርዋ ክእሉ ኣለዎም ከመይ ገይሮም ክቅርቅርዋ ኣጋጣሚ ሕጂ ናይ ቻይና ናይ ሩስያን ከዓ ብዲፎልት ድዩ ብዋና መድቲ ንክልቲኦም ዝቐነዐ መጥቃዕቲ ይረኣዮም ስለ ዘሎ ናይ ክልቲኦም ምትሕብባራት ንርኢ ኣለና ንበል ኣንፈታቱ ኣለና ዩክሬን ምስምስን ግዳይን ጥራዩ ሕጂ ዓብይ ርእስቲ ይኮነ ዩክሬን ኣብ ውሽጢ ከምዚ ኣመሰለ ግሎባዊ ዓለማዊ ለውጢ ብፍላይ ኣብ 30 ዓመታት ዩኒፖላር ስርዓት ምስርት ኢና ኢሎም ጀመርዎ ዝፈሸለ ኣጀንዳ ንዕኡ ከመይ ገይሮም ፀጋግንዎ ተመሊሳ እታ ጉዳይ ግን ናብኦም ክትመፅእ ኣለዋ ዝወዳደሮም ኩሉ ይብሉን ዓለም ክግብትዎ ኣለዎም ዘደለይዎ ነገር ኣብ ደለይዎ ሰዓት ክወስዱ ክእሉ ኣለዎም ክረግፆ ደለዩ ክረግፆ ክእሉ ኣለዎም መወዳደርቲ ዘይብሎም ክነብሩ ክእሉ ኣለዎም እዚ ኩነታት ንከምኡ ዘፍቅድ ይመስል ሕልሚ እየ ትብላና እዚ ኩነታቶም ክፈልጡ ስለ ባህጊ ናይ ውሽጦም ስምዒት ጥራይ ከረጋግፁ ስለደልዩ ክርድዎ እውን ክእሉ ድዮም እንዳሂልካ ይርድዎን እዮም ዝወራቐቱ ጨሞ ዘለዉ ሓደሽቲ ስትራቴጂታቶም ገልፅ እዮም ጨሞ ዘለዉ ናታቶም ናይ ቅመራ ጌጋ ንረጋገፅ ጥራይ እዩ ብኡ ከዓ ክፈጥርዎ ዝኽእሉ ዕንደራን ናይ ዕንደረኦም ሳዕቤናትን ዝንሪኦ ዘለና እምበር ረጊኦም ሓሲቦም ዘይከውንን ዝኸውንን መሚዮም ንዓለም ርግኣት ክፈጥሩላ ክእሉ እዮም ወይ ሰላም ከምፁላ ክእሉ እዮም ረሃባ እውን ከምፁ ክእሉ እዮም ኢልካ ይተሓስብና ናይ ሓደ ድራር ትምንዝእ ናይ ሓደ ምሳሕ ትምንዝእ ነዚ ትግጭልግም ነዚ ትረግፅ ናይ ጫካ ስርዓት እዩ ናይ ጫካ ስርዓት ከዓ ባህሊ ናይ ኣተሓሳስባ ዝተመስረተ እዩ እዚ ሕጂ ንሪኦ ዘለና ናይ ጫካ ስርዓት እዩ ተባሂላ ዋላ ሓንቲ ክውስኸላ ይክእልኒ እዩ ኣይሆፕ ካብዚኣ ገለ ነገር ተማሂርና ንከውን ፕሊስ ላይክ ግበሩ ሰፖርት ግበሩ ናብ ካልኦት ኣብፅሕዎ ርኢቶኹም ግደፍ እናበልኩ ከም ወትሩ ምዝያ ኣገዳሲት ለበዋ ንሎሚ ዝቐረብኳ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮጳ ኣብ ካልእ ኩርናዕ ናይ ዓለም
يطفشون بانكرابت يكونون አለው ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይመጽነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳንበር ኣብ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ asset classes ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቅውን ኢንቨስት ክንገብሮ ክንክእል ኣለና diversification ስለዘድለየና ሳልሳይ ድማ ቴክኖሎጂ እናተቀየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦ ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጥቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊዝ ተጠቐምሉ